أحلام سفر وعيون بلل السهر، وقلبي من يوم الفراق يكتب ويمحي في سطر. غربة وأحلام سفر وعيون بللها السهر، وقلبي من يوم الفراق نتابع درسنا ونቕፅል እቲ ደርስ ናህና። ሕጂ እቲ ቃላት ዝወሰድናዮ ሓሊብ፣ ጅቡን፣ በይድ። ሓሊብ ስእሊ ናይ ጸባ እንሀለ ኣብዚ፣ ጅቡን ፈርማጆ፣ በይድ። ሕጂ እዚአን ሰለስተ ቃላት እንተ ደኣ ብሓንቲ ሰንተንስ ወይ ብሓንቲ ጅምላ ክነምጽኦ እንተ ደሊና፣ ሓሊብ ንበይና ዎርድስ እያ ወይ ቃል እያ ወይ እንታይ ሽሙ እያ፣ ማዕና፣ ያኒ ከሊማ ሓሊብ። ጅቡን ድማ ጅቡን፣ በይድ በይድ። ብምንታይ ኣሲርዎ ሕጂ ጅምላ ክገብር? በዚኣ ዋው። ዋው ኣብዚ ምጽኡ፣ ሓሊቡን ወጅቡን ወበይድ። ዋ ዋ ኣምጽኡ። ሓሊብ ወጅቡን ወበይድ እንታይ ማለት እዩ? ጸባን ፈርማጆን እንቋቑሖን። ብዋእ ጥራይ ኣምጽኡ። ሕጂ እንተ ደኣ ቦታ ናይ ዋእ ፊ ተዝኸውን፣ ማዕና ሰንተንስ ሜክ ሰንስ? ሓሊብ ፊ ጅቡን ፊ በይድ ማለት እንታይ ሽሙ ማለት? ጸባን ፈርማጆን እንቋቑሖን ኩሉ ብሓደ እንታይ ሽሙ ዝኾነ ዓይነት ማለት እዩ። እቲ ስእሊ ከምኡ ኣይኮነን ዝብለኒ ዘሎ፣ ኣይተሓዋወሰን። ጀስት እዚ ምስ እዚ ዝብለኒ ኣሎ። ፊ እንተ ደኣ ኮይኑ ተሓዋዊሱ ማለት እዩ፣ ወይ ሓደ ብሓደ ኣትዩ ማለት እዩ። ፊ ዋ ግን ምስ ሓሊብ፣ ምስ ጸባ፣ ምስ በይድ። ሓሊብ፣ ጅቡን ወበይድ። ሕጂ እዚ ደርስ እዚ ወይ እዚ ኤክሰርሳይስ እዚ እቲ ፋኢዳ ናቱ እንታይ? ጥራይ እቲ ዋ ወፊ እንታይ ዓይነት ከም ዝፈላለ ክነግረኒ እምበር፣ እቲ ሓሊብ፣ ጅቡን፣ በይድ እፈልጦ እየ ወይ ደጋጊሙ ይርእየኒ ኣሎ። ግን እዚኣ እያ እቲኣ ሞር ኢምፖርታንት፣ ዋ ወፊ። መዓስ ዋ ንብል፣ መዓስ ፊ ንብል። ኣብዚ ኸ ሕጂ ኸያር፣ ኽያር፣ በሰል፣ ጠማጥም እንሀለ። ሕጂ ስእሊ ናይ ኽያር፣ በሰል ወጠማጥም ብዋው። ሕጂ እዚኣ ሕጂ ወበሰል ክብል እንከለኹ እዚኣ ኩላ ሰንተንስ፣ እዚኣ ኩላ ጁምላ፣ ከሊማ ኣይኮነትን። በሰል እያ እቲኣ ጁምላ፣ እቲኣ ከሊማ። ዋ ንበይና እያ። ዋ በሰል ነዚ በሰል እዩ። ዋ ግን ኤንድ ማለት እዩ እምበር፣ ካብሲኣ፣ ማህያሽ ጅዝኡ ናይ በሰል ኣይኮነትን። ጁምላ ንበይና እያ እዚኣ። ኽያሩን ወበሰሉን ወጠማጥም። ሕጂ እንተ ደኣ ንሓደ ሓቲተ፣ ኦኬ፣ ኣውጻለይ ካብዚ ሽም ወውጻለይ ሓርፍ ዓጥፍ እንተ ኢለ፣ ኽያር ሽም እዩ፣ ሽም ናይ ኽያር ማለት እዩ። ዋ ድማ ሓርፍ ዓጥፍ እዩ። በሰል ድማ በሰል እዩ። እዚኣ ሓንቲ ቃል ኣይኮነትን። ወበሰል ኢልካ ብሓደ ኣይትውሰዳ። ዋ ንበይና እያ፣ በሰል ንበይና እያ። ዋ ንበይና እያ፣ ጠማጥም ንበይና እያ። ሕጂ እቲ ሓርፍ፣ ሓርፍ ምዃኑ ክንፈልጦ፣ ተሓዋውሰ ኣይኮነን። ዋ መጻመዲት እያ ትኸውን ዘላ። ዋ መጻመዲት እያ እምበር፣ ሕጂ ወበሰል ኢልካ፣ ወበሰል፣ ነዚአን ወበሰል ኣይትብለንን ኢኻ። እዚኣ በሰል እያ። ዋ ኣይትውስኻላ። ኣንለስ እንተ ደኣ ክተጻምዶ ኮይንካ፣ ወበሰል። ኣብዚ ኸ ጀዘር፣ በጣጥስ፣ ክልተ ሂቡኒ ኣሎ። ጀዘር፣ በጣጥስ። ጀዘሩን ወበጣጥስ። ዋ እንሀለ ብዋው። እዚ ኩሉ ሕጂ፣ እዚ ኩሉ ዘደጋግሞ ዘሎ ነዚኣ ዋ ንኽነግረኒ ጥራይ። እቲ ቃል ፈልጦ እየ፣ ግን ሕጂ እንተ ደኣ ኣብ ካልእ ከይድና እንሀለ፣ እዚ ኣብ ናይ ሕጂ ኣብ ፍሩት መጽእ ኣሎ። ብርቱቃል፣ ቱፋሕ፣ መውዝ። ብርቱቃሉን ወቱፋሑን ወመውዝ። ብዋው ኣጻሚድዎ፣ ወቱፋሑን ወመውዝ። ኣብዚ ኸ ኹብዙን፣ ኹብዙን ኡርዙን በጣጥስ። ኹብዙን ወኡርዙን ወበጣጥስ። ሕጂ ኩሉ ሻዕ እንተ ደኣ ብዋው ኣጻሚድካዮ፣ ከምቲ ኹብዙ እንተ ኢለ ወኡርዙ ክብል ኣለኒ። ከምታ ዙ ደማ ስለ ዝመጸት ብዋው ዝመጽእ ኩሉ ሻዕ ከምቲ ናይ ቅድሚኡ ዘንበብኮ ብኸምኡ እየ ዘንብቦ። ኹብዙ እንተ ኢለ ወኡርዙ ክብል እየ። ኹብዛ እንተ ኢለ ወኡሩዛ ክብል እየ። እዚኣ ዋው ከም ዘላ ነቲ ቅድሚ ዋው ዘንበብኮ ብኸምኡ እየ ዘንብቦ ድሕሪ ዋው ዝመጽእ። ኹብዙን ወኡሩዙን። ኹብዙን ኢለ ወኡሩዛ ኣይብልን እየ። ኹብዙን ወኡሩዙን ወበጣጢሱን። ኣብዚ ኸ حذاء فستان نقود، حذاء وفستان ونقود، حذاء وفستان ونقود። ሕጂ ጀስት ሕጂ እቲ ኤክሰርሳይዝ و وفي ሂቡኒ ዝያዳ። ቅድሚ ሕጂ فوق ወሲድና ነርና ልዕሊ። ሕጂ ኣብዚ እንታይ ወሲድና? ዝኾነ ነገር حذاء እንተ ኢለ ድሕሪኡ ዝመጽእ እዚ فستان ክኸውን ኣለዎ። حذائي ተዝብሎ እዚ ድማ فستاني ምበልክዎ ነይረ። ግን እዚ حذاء مبتدأ ስለ ዝኾነ حذاء وفستان ونقود። ኣብዚ ኸ ሕጂ ካልእ ህበኒ ኣሎ። እዚኣ ክነግረኒ፣ እዚ ሓድሽ ቃል هذا خبز ኣብዚ የርእየኒ ኣሎ፣ خبز። ኣብዚ ድማ ኣስፍ ሼኽ፣ ኣብታ ዝሓለፈት ሕቶ ኣላትኒ። تفضل። ንምንታይ حذائي وفستاني ንምንታይ ዘይበልና? ኣኺፍ ዳዊ ድማ፣ እወ፣ እወ፣ ቢኮዝ እያ ጽቡቕ። እንተ ደኣ ኣወል حذائي ወይ ገለ እንተ ኢለ ኣብ ቅድሚኡ إلى ክመጽእ ኣለዎ፣ ወይ إلى ወይ من ወይ في ክመጽእ ኣለዎ ቅድሚ እቲ ቃል። ሕጂ من ተዝመጽእ ቅድሚ እዚ حذائي ናይ ግድን ክኸውን፣ ወይ ድማ إلى ተዝመጽእ ቅድሚ حذائي ክትኸውን ኣለዋ፣ ወይ عن። እዚ حروف الجر ይበሃል። حروف الجر እንተ ደኣ ቅድሚ ሽም መጽዩ ኩሉ ሻዕ ብከስራ ኢና ነንብቦ። ኣብዚ ግን ቅድሚኡ ዋላ ሓደ ሓርፍ ኣይመጸን፣ ብحذاء ጀሚርና፣ ሓቀይ ዶ እቲ ዘረባ? እወ። እንተ ደኣ ብከሊማ እንተ ጀሚርና ነቲ ንጅምረሉ ከሊማ مبتدأ ኢና ንብሎ። مبتدأ ድማ ኩሉ ሻዕ ኣብቲ ሩል ደማ ክኸውን ኣለዎ። መጀመሪ። መጀመሪ። መጀመሪ ቃል። እወ፣ መጀመሪ ቃል። ኣንለስ ብሓደ ካብቲአን ሕሩፍ ናይ إلى، عن، على، فوق በዚታት እንተ ደኣ ቅድሚኡ መጽዩ ሽዑ ከስራ ክመጽእ ኣለዎ ናይ ግድን። ኦኬ፣ شكرا، جزاك الله خير። እያ፣ حذاء وفستان። ኣብዚ ሕጂ خبز، خبز። ኣብዚ ኸ ናይ ኢድ ኢሻራ ሂቡና ኣሎ። እዚኣ ሕጂ፣ እዚኣ እንተ ደኣ ብናይ ሳይን ላንጉጅ ኮይና هذا ማለት እዩ፣ እዚ ማለት እዩ። እዚኣ ሕጂ هذا ማለት እዚ ማለት እዩ። هذا ኣብዚ ስእሊ ሂቡኒ፣ እዚኣ ሂቡኒ። እዚኣን እዚኣን ብሓደ እንተ ገይርዋ هذا خبز፣ هذا خبز። ብهذا ጀሚሩ። هذا خبز፣ هذا خبز። እዚ በዓል እዚ هذا، هذه፣ هذا ንማስኩሊን፣ هذا ንወዲ ንማስኩሊን፣ هذا፣ هذه ንደቂ ኣንስተይቲ፣ ንጓል ኣንስተይቲ ወይ ንፌሚኒን፣ هذه። هذا خبز፣ هذا خبز። ኣብዚ ኸ سمك ዓሳ፣ هذا سمك፣ እዚ ዓሳ እዩ። هذا سمك። ኣብዚ ኸ موز፣ هذا موز፣ هذا موز። ሕጂ እቲ هذا ጥራይ ሂቡኒ ዘሎ። ብዙሕ ኣሎ ካብዚ ዓይነት እዚ። هذا، هذه، تلك، ذلك፣ እዚ ኩሉ أسماء الإشارة ይበሃል። أسماء الإشارة። إشارة ማለት ኢሻራ ማለት እዩ፣ ወይ ኢሻራ ምልክት። ምልክት። أسماء الإشارة ናይ ምልክት ሽም። እዚ ሕጂ ሽም እዩ ንባዕሉ። እዚ ድማ ኩሉ ሻዕ ከምዚ እዩ ዝመጽእ። ወላ مبتدأ ይኹን፣ ወላ ቅድሚኡ إلى ይምጻእ፣ ወላ عن ይምጻእ፣ ኣይቅየርን እዩ። ከም ዘሎ مبني እዩ ዝበሃል። مبني ማለት ቢልድ፣ ከም ዘሎ ኢኻ ትቕበሎ። هذا ኣብ ኩሉ፣ ወላ مبتدأ ኮይኑ፣ ወላ መጨረሽታ መጺኡ፣ ወላ መንጎ መጺኡ፣ ወላ መጀመርያ መጺኡ፣ ኣይቅየርን እዩ هذا። ቦትኡ ከም ዘሎ ኢኻ ትወስዶ። هذا። أسماء الإشارة በሃል ብዙሕ እዮም። ካብኦም ሕጂ ሓንቲ ወሲድና ኣለና። هذا። هذا። ሕጂ ተድሪባት፣ ሕጂ ተድሪባት እቲ ኩሉ ዝወሰድናዮ ኤክሰርሳይዝ ወይ ተድሪብ ማለት እንታይ ከም ተረዳእና ገለ ሕቶን መልስን ወይ ተድሪብ ሕጂ ክመጽእ እዩ። التدريب الأول ነዚ ኩሉ ዝወሰድናዮ ናይ ሹቕ ዘረባ ማለት እዩ። ኣብ ሹቕ ዝርከብ ቃላት እንሀለ። التدريب الأول سوق፣ سوق ሱቕ እዩ። لحوم، سمك، دجاج، جزار، خبز، حليب، جبن، بيض، برتقال، تفاح، موز، جزر، خيار، طماطم، بطاطس، بصل، في ንበይና ኣምፂዋ ሕጂ ከም ወርድስ ሓርፍ እያ እዚኣ። في أرز، حذاء، هذا ኣምፂዋ ድማ ኣብዚ هذا ንበይና፣ فستان، نقود، ذرة። ዋ ኣየምፅኣን፣ ግን ዋ ድማ ንፈልጥ ኢና ከም في ማለት እያ፣ ሓርፍ እያ في። ኣብዚ ሕጂ እዚ ጀስት ደጊምዎ ማለት እዩ። እዚ ተድሪብ፣ እዚ التدريب الأول ጀስት የዘክረና ኣሎ ዝወሰድናዮ ቃላት። التدريب الثاني፣ እዚ ሕጂ ተድሪብ፣ ካልኣይ ተድሪብ እንታይ ዝብለና ዘሎ? خبز ኣብ ዝህበና ኣሎ፣ ከምቲ ቅድሚ ሕጂ ዝወሰድናዮ። ኣየነይቲ እያ خبز ሕጂ? እዚኣ ድያ? እዚኣ ድያ? እዚኣ? ካብዚኣን ሰለስተ። ወላ ንምንባብ ዝኸብዶ ሰብ ከማን እቲ ሓርፍ ርእዩ ከማን ክፈልጥ ይኽእል እዩ፣ እንተ ደኣ እቲ ማዕና ፈሊጡ። እንሀለ ኣብዚ ኻእ፣ ኣብዚ ባእ፣ ኣብዚ ዘይን። ሰለስተ ሓርፍ ብሓደ ገይሩ ኣሲርዎ። خبز። ኣብዚ ሕጂ ረአ፣ خبز። ገሊኦም خبز ይብሉ። ንምንታይ خبز ይብሉ? ቢኮዝ ዛእ ባእ ስኩን፣ ዛእ ስኩን ክኸውን ኣይክእልን እዩ። ሕጂ خبز ንኽብሉ ስለ እቲ ቃኑን ክልተ ስኩን ጥቓን ጥቓን ስለ ዘይመፁ፣ ኻእ ደማ ገይሩ፣ ባእ ደማ ገይሩ፣ ነዚኣ ዘይ ስኩን ይገብራ። خبز ዝብል ይኸውን እዩ። خبز። ገሊኦም ድማ خبز ኢሎም ኣብ ስኩን ጠጠው ይብሉ። خبز። ግን እቲ እንተ ደኣ ትጽሕፍ ኮይንካ እቲ ቀዋዕድየን ናሕውየን ክልተ ስኩን ጥቓን ጥቓን ክመፁ ኣይከውንን እዩ። ኣንለስ ኣብ ቁርኣን ከምዚ ዝበልናዮ والصيف፣ ሩል ኣለዎ ናይ ተጅዊድ። خبز። እንሀለ ሕጂ ኣየነይቲ እያ خبز ካብዚአን? ቀሊል እዩ እዚ ሕጂ፣ ቅድሚ ሕጂ ስለ ዝገበርናዮ ብኸምኡ خبز እንሀለት እዚኣ እያ خبز። ኣብዚ ኸ طماطم እንሀለ طماطم ኣብዚ ምፅኢለይ፣ ኣብዚ ሰለስተ ቃላት ኣምፂኡ ኣሎ። ኣንቢበ ክፈልጦ ክእል እየ ወይ ድማ ርእየ ክፈልጦ ክእል እየ። እዚኣ طماطم፣ እዚኣ ጣእ ብጣእ ጀሚራ ኣላ፣ ሚም፣ ኣሌፍ፣ ጠማ፣ ዳሕራይ ጣእ ብከስራ፣ ስኩን፣ طماطم። እንሀለት ከምኣ ትመስል እዚኣ እያ طماطم። እዚኣ بطاطس እያ፣ እዚኣ برتقال። ኣብዚ እንተኸይደ ድማ سوق፣ سوق። እንሀለ ሕጂ سوق። ጠጠው ክብል ኢለ እየ سوق ኢለ እምበር سوق ክብል ኣለኒ። سوق። سوق። ኣብዚ ኸ فستان፣ እዚ سمك። سوق ምስዚ ማች እንተ ደኣ ኮይኑ እዝን እዝን እዮም ብሓደ ዝኸዱ። حذاء፣ حذاء እንሀለ حذاء ምስዚ እዩ ዝኸይድ። حذاء እስካርባ ማለት ወይ ጫማ። جزار፣ جزر። እዚ جزار፣ እዚ جزر። ኣብዚ እንተኸይደ بيض፣ بيض እንቋቑሖ እንሀለ እዚ ምስኡ ዝኸይድ بيض። እዚ جبن፣ እዚ بصل። دجاج፣ دجاج ምስኡ ዝኸይድ دجاج። እዚ تفاح፣ እዚ خيار። التدريب الثالث፣ መበል ሳልሳይ ተድሪብ። تدريب الأول ወሲድና፣ تدريب الثاني ወሲድና፣ تدريب الثالث። تدريب الثالث ድማ ሕጂ እዚ تدريب الثاني፣ تدريب الثاني እንተሪኢኹም ብደይ ስእሊ እዩ። بيض ሂቡኒ፣ ጀስት ሓርፍ ርእየ ክፈልጥ ኣለኒ ኣየናይ እዩ ምስ መን ዝኸይድ፣ ኣየናይ እቲ بيض። ኣብዚ ግን ምስ ስእሊ በኒ ኣሎ። The same፣ እቲ ከምቲ تدريب الثاني ግን ሞር ስእሊ እንዳረኣኻ። موز፣ ኣየናይ እዩ موز ሕጂ ካብዚኦም? እዚ ድዩ موز? እዚአን ሰለስተ። እዚ ድዩ موز? እዚ ኣየናይ እዩ موز? ኣይ ቲንክ ንምብዛሕትኡ ቀሊል እዩ። موز እንሀለ موز እንሀለ እዚ። ባይ ዘ ወይ ብስላንግ እንተ ደኣ ኮይኑ በቲ ላህጃ ሙዝ ኢና ንብል። ሙዝ፣ موز፣ موز እንሀለ እዚ እዩ موز። ኣብዚ ኸ لحوم፣ لحوم ፍሉጥ እዩ። እዚ لحوم ኣይኮነን። እዚ እውን لحوم ኣይኮነን። እዚ ችክን እዩ፣ دجاج፣ دجاج። እዚ ድማ ዓሳ እዩ። ሕጂ እዚ ክኸውን ኣለዎ ናይ ግድን لحوم ስእሊ ርኢኻ። سمك እንሀለ እዚ دجاج ኣብዚ ኣሎ፣ دجاج። ኣብዚ ኸ بطاطس ሰለስተ ዓይነት ይብኒ ኣሎ። ኮሚደረ፣ ድንሽ፣ ሽጉርቲ። بطاطس ሓቲቱኒ ኣየናይ እያ بطاطس ማች ክገብር ሕጂ። بطاطس ምስዚ እዩ ዝኸይድ፣ طماطم ምስዚ እዩ ዝኸይድ፣ بصل ድማ እንሀለ ጥቓን ጥቓን። بيض፣ بيض እንሀለ እዚ እዩ بيض። جبن፣ እዚ جبن ክብሎ ኖ ኣይከውንን እዩ። جبن እንሀለ ኣብዚ ኣሎ። خبز ድማ ኣብዚ ኣሎ። ሕጂ እዚ ብቐሊል እዩ ስእሊ እንዳረኣኻ ትፈልጦ። التدريب الرابع፣ መበል ራብዓይ ተድሪብ ኣብ ምንታይ የእትወና ኣሎ ሕጂ? ኣብ ሕሩፍ ኣጸሓሕፋ ከመይ ጌርና ከም ንጽሕፍ። ጂም፣ ቅድሚ ሕጂ ዝወሰድናዮ ነይሩ፣ ባእ ወሲድና፣ ከመይ ጌርና ከም ንጽሕፎ እቲ ባእ። ሚም ድማ መክተብ ምስ በልና፣ መክተብ ሙደርስ ምስ በልና፣ ባእ ቅድሚ ሕጂ ከይዱ ኣሎ። ሕጂ ብምንታይ እዚ ጽቡቕ ናይዚ መጽሓፍ በብዓይነቱ ሓርፍ ብሓደ መዓልቲ ይበካን እዩ፣ ግን በብዓይነቱ ሓርፍ እንዳሃበካ ከመይ ጌርካ ነቲ ሓርፍ ከም ትኣስሮ ምስ ካልእ እንዳርኣየካ ይኸይድ። ብኸምኡ ይውዳእ ማለት እዩ። ናይ ኣሊፍ ባታ ሕሩፍ ኩሉ ኸላስ ኣፀሓሕፋ ክኢልካዮ ኣለኻ ወይ ኢዚ ኮይኑልካ ኣሎ ማለት እዩ። ጂም ሕጂ። ሓርፍ ፊደል ማለት ፊደል፣ እወ፣ እወ፣ ፊደል። ጂም እንሀለ ሕጂ፣ ሓርፍ ልጂም። ሓርፍ ልጂም ኣብ ኣሊፍ ባታ ክመፅእ እንከሎ ብኸምዚ ኢና ንፅሕፎ። ጂም ከምዚ ጌርና ንፅሕፎ፣ ዳሕራይ በዚ ድማ በዚ ዕፅፍ ነብሎ ብታሕቲ። እዚ ግን ብጂም እንተ ደኣ ክንጅምር ኮይና ብኸምዚ ንፅሕፎን ኢና። እንሀለ እዚኣ ኣልጊሰያ፣ እዚኣ ኣብ ታሕቲ ዝነበረት ዕፅፍ ዝበለት ከምዚኣ ኣፅሒፈያ። ጀዛር ብጂም ጀሚረ ማለት እዩ። ጂም ድማ ካልኣይ ሓርፍ እንተኾይኑ እንሀለ ከም ዘላ ደጃጅ፣ ደጃጅ። ሕጂ ዳል ምስ ጂም ኣይኣሰርክዎን። እቲ ሕጊ ናይ ዳል ካብቲኦም ሽዱሽተ ሕሩፍ፣ ካብቲኦም ሽዱሽተ ፊደላት ስለ ዝኾነ ብፀጋም ዝመፅእ ሓርፍ ኣይለግብን እዩ ምስ ዳል። ብኸምኡ እቲ ጂምን ዳልን ኣይለገበን። ብየማን ተዝኸውን እዚ ጂም ግን ምለገበ ነይሩ ምስኡ። ብፀጋም ስለ ዝኾነ ኣይለግብን እዩ። ደጃጅ እንሀለ፣ ደጃጅ። ኣለፍ ድማ ከምቲ ዳል፣ ሕጊ ናይ ዳል እንሀለ። ኣለፍ ኣብዚ መፂኡ ኣሎ። ሕጂ ክልተ ጂም ኣሎ፣ በዚ ጂም ኣሎ፣ በዚ ጂም ኣሎ። እቲ ሕጊ እንታይ እዩ ዝብል? እንተ ደኣ ኣለፍ ኣብ ማእኸል መፂኡ ብየማን ናይ ኣለፍ ዘሎ ይለግብ እዩ ምስኡ። ብፀጋም ናይ ኣለፍ ዘሎ ግን ኣይለግብን እዩ። ረኣይዎ ሕጂ ዋላ ክልተ ጂም፣ ዘ ሴም ጂም እንከሎ፣ ዘ ሴም ፊደል እንከሎ ኣብዚ ጂም፣ ኣብዚ ጂም፣ ግን እዚ ብየማን ስለ ዝመፀ ለጊቡ ምስኡ፣ ብፀጋም ግን እቲ ሕጊ ኣይለግብን እዩ። ሕጂ ጥራይ እቲ ናይ ሽዱሽተ ሕሩፍ ሩል እንተ ደኣ ፈሊጥኩም ናይ ፅሕፈት ክብደት የለን ማለት እዩ። ዳል እንሀለ ብፀጋም ኣይለግብን እዩ ምስኡ፣ ኣለፍ እንሀለ ብፀጋም ድማ ኣይለግብን እዩ ምስኡ፣ ብየማን ግን ለጊቡ። ደጃጅ እንሀለ። ኣብዚ ኸ ዘይ ወራ ኣለኒ። ካብቲኦም ሽዱሽተ ሕሩፍ እቲኦም ናቶም ፍልይ ዝበለ ሩል ዘለዎም። ጀዘር እንሀለ። ሕጂ ዘይ ራእ ጥቓን ጥቓን እንተመፂኦም ኣይለግቡን እዮም። ካብቲኦም ሽዱሽተ ሕሩፍ ጥቓን ጥቓን እንተመፂኦም ብፍፁም ኮኔክት ኣይገብሩን እዮም። ብየማን ጂም ስለ ዝመፀ ግን ለጊቡ ምስኡ። ብፀጋም ተዝኸውን እዚ ጂም ሕጂ እዚ ኣይምለገበን ነይሩ፣ ንበይኑ ምተፃሓፈ ነይሩ። ጀዘር። ሕጂ እዚ ናይ መብዛሕትኡ እዚ ተድሪብ ራብዕ ናይ ኣፀሓሕፋ ከመይ ጌርና ከም ንፅሕፍ፣ ከመይ ጌርና እቲ ሓርፍ ብሓደ ከም ነምፅኦ ዝነግረና እዩ። ሕጂ እንሀለ እዚ ጂም ኣብ ኣሊፍ ባታ ከምዚ ጌርና ኢና ንፅሕፋ። ኣብ መጀመርያ እንተመፅያ ከምዚ፣ ኣብ ማእኸል እንተመፅያ ከምዚ፣ ኣብ መጀመርያ፣ ኣብ መጀመርያ። ጀዛር፣ ደጃጅ፣ ጀዘር፣ ጁብን። ኣብዚ ኸ ኣለፍ። እዚ ኣለፍ ሕጂ እንተ ደኣ እዚኣ ንእሽትለይ ኣብ ልዕሊኣ ዘላ ዓይን ትመስል ልዕሊኣ ዘላ እዚኣ ሃምዛ ትበሃል። እዚኣ ከምዚ እንተ ደኣ ተፃሒፋ ሃምዘትል ቀጥዕ፣ ሃምዘትል ቀጥዕ ናይ ግድን ፕሮናውንስ ወይ ከነድምፅ ኣለና። ኣ ወይ ኢ ወይ ኡ ክብል ኣለና። እዚኣ ሃምዘትል ቀጥዕ ትበሃል። ብደይ እዚኣ ዓይን ትመስል ልዕሊኣ እንተ ደኣ መፅያ ግን ከምዚ ዓይነት ሳድ ወይ ዚሮ ዓይነት ልዕሊኣ እንተ መፅያ እዚኣ ሃምዘትል ወስል ትበሃል። ኣይነድምፃ ኢና ኣንለስ ብጀካ እንተ ደኣ መጀመርያ እንተ ዘይመፀት ኣይነድምፃ ኢና። እዚኣ ግን ሃምዘትል ቀጥዕ ወላ ኣብ መጀመርያ ትኹን ወላ ኣብ መጨረሽታ ወላ ኣብ ማእኸል ትኹን ኩሉ ሻዕ ከድምፃ ኣለኒ። እንሀለ ሕጂ እዚኣ ብኸመይ ገይረ ፈልጣ? ሃምዘትል ወስል ወሃምዘትል ቀጥዕ። ሃምዘትል ወስል ወሃምዘትል ቀጥዕ። ፈርስት ኦፍ ኦል እቲኣ ሃምዘትል ወስል እዚኣ ዓይን የብላን፣ ከምዚ ዓይን ዓይነት ርእሲ የብላን። ጀስት ኣሌፍ እያ። ኣብ ቁርኣን ከም ዓይነት ዚሮ ዓይነት ኣሎ ኣብ ልዕሊኣ። ኣብ ገሊኡ ድማ ወላ ሓንቲ ጀስት ኣሌፍ ጠጠው ዝበለት ኣሌፍ እያ። እዚኣ ሃምዘትል ወስል ንብላ እቲኣ ካልኣይቲ። እዚኣ ቀጥዕ፣ ቀጥዕ ማለት ናይ ግድን I have to pronounce it። እቲኣ ግን ወስል ጀስት ሊንክ ትገብር እያ እምበር ኣብ መጀመርያ እንተመፅያ እያ ኣ ዝብል፣ ኣብ ማእኸል እንተመፅያ ግን ኣየንብባን እየ። ክመፅእ ሕጂ እቲ ሃምዘትል ወስል ሃምዘትል ቀጥዕ። ንኺድ ኣብዚ ሕጂ ኣኽደር ኢለ ኣ እብል ኣለኹ። ኣኽደር እንሀለ ኣለፍ እቲ ሕጊ ናታ ንበይና እንተመፅያ ንበይና ጠጠው ትብል። ኣኽደር። ኣብዚ ኸ ኣስፈር ብኣ ጀሚርና ኣስፈር። ኣብዚ ኸ ኣሕመር ቀይሕ ማለት እዩ። ኡሩዝ እንሀለ ኡ ኣ እብል ኣለኹ። ጀስት ደማ ገይረላ እምበር ሴም ሃምዘትል ቀጥዕ እያ። ኣብዚ ላም ሓርፍ ናይ ላም፣ ላም ኣብ ኣሌፍ ባታ ከምዚ እየ ዝፅሕፎ። ከምዚ ዳሕራይ ከርቭ ዕፅፍ የብሎ እዚ ላም። ኣብዚ ኸ እዚኣ እንታይ ሽሙ ኣይዓፅፋን እየ። ኣብዚ ሕጂ እንተ ደኣ ንበይና ኣብ መጀመርያ እንተመፅያ ለበን፣ ላ ባ ኑን፣ ለበን፣ ለበኑን ወይ ለበን። ኣብዚ ኸ ላ ነይራ፣ ኣብዚ ሉ ኮይና። ዘ ሴም፣ እቲ ደማን ፈትሓን እዩ ዝቕየር ዘሎ እምበር፣ እቲ ላም፣ ቅርፂ ናይ ላም ኣይተቐየረን። ላም ከም ዘሎ እቲ ቅርፂ ዘ ሴም እዩ። ላ፣ ሉ፣ ሉ፣ ድሕራይ ሑ። ሕጂ ኸ ዋው ኣምፅኤ። ንምንታይ ኣምፅኤ ዋው? ዋው ሞር ዝስሕብ፣ ሑ ዘብሎ ዘሎ ዋው እዩ። ልሑም። ዋው ተዘይህሉ ልሑም ምበልኩ ነይረ። ልሑም። ግን ዋው ስለ ዘለዎ ምስ ደማ ዝኸይድ ዋው እዩ ኩሉ ሻዕ። ልሑም ዘብሎ ዘሎ እዚ ዋው እዩ። እዚ ዋው እንተ ደኣ ፕሮናውንስ እንተ ዘይገበርካዮ፣ ወይ ከመይ ክንበብ እዩ? ልሑም ክብል እዩ። ሽዑ ነቲ ናይ ስራሕ ናይ ዋው የልግሶ ኣለኹ ማለት እዩ። ልሑም። ወኸጠእ። ልሑም። ኣሌፍ ወዋው ወያእ ናይ መድ ሕሩፍ እየን። እነሀ ለብዚ ኸ በሰል። ኣብዚ ሕጂ እቲ ላም ከም ዘሎ መፅዩ። ኣብ መጨረሽታ ስለ ዝኾነ ከም ዘሎ፣ ከምዚኣ ኣይፀሓፍክዋን፣ ከምዚኣ ድማ ኣይፀሓፍክዋን፣ ከም ዘሎ በሰል። ኣልዕል ኣቢለ ከምዛ በስ ኣልግብ ምስ በሰል። ኣብዚ ኸ ብርቱቃል ከም ዘሎ ላም። ሕጂ እንታይ እዩ ዝነግረኒ እዚ? ኩሉ ሻዕ እቲ ላም ኣብ መጨረሽታ እንተመፅዩ ከምቲ ናይ ኣሌፍ ባታ ቅርፂ እዩ ዝፀሓፍ። ጂም ድማ ኣብ መጨረሽታ እንተመፅዩ ከምቲ ናይ ኣሌፍ ባታ ቅርፂ እዩ ዝፀሓፍ። ግን ኣብ መጀመርያ እንተመፅዩ ወይ ኣብ ማእኸል እንተመፅዩ እዚ ቅርፂ ናይ ኣሌፍ ባታ የለን ኣብኡ። ናይ ግድን ላም ርእሱ ጥራይ ኢና ንወስድ እምበር እቲ ትሕቲ እግሩ ወይ መጨረሽትኡ ኣይንፅሕፎን ኢና። እንሀለ ሕጂ ላም ኣብዚ ኣብ ማእኸል መፅዩ ላም፣ እዚ ላም። ቃፍ እንሀለ፣ ላም፣ ሚም፣ ቀለሙን ወይ ቀለም እንሀለ። እዚኣ ይድምስሳ ኣለኹ፣ እዚኣ ትሕቲ ዘላ ከርብ ቀለም። ኣብዚ ኸ መጨረሽታ ስለ ዝመፀ ከም ዘሎ ኣምፅኤ ኣለኹ። ሓምል፣ ከምዚ በሰል፣ ብርቱቃል፣ ሓምል፣ ሸማል፣ ኩሉ ኣብ መጨረሽታ መፅዩ። ኣብዚ ኸ ኣብ ማእኸል መፅዩ። ኣብ ማእኸል፣ ከምዚ ይፅሕፎን እየ። ከምቲ ቀዳማይ ይፅሕፎ። ሓፊላ። ሚም እንሀለ። ሚም ቅድሚ ሕጂ ወሲድናዮ ነይርና። ሚም ኣብ ኣሌፍ ባታ ምናልባት ከምዚ ንፅሕፎ ንኸውን። ኣብ ሕጂ እዚ ግን እቲ ታሕቲ ዘሎ እግሩ ንታሕቲ ዝወርድ ቆሪፀ ትኽ ኣቢለ ኣለኹ። መውዝ ከምዚኣ። ሚም ምስ ዋው ኣልግብ። ኣብዚ ኸ ሰመክ። ኣብዚ ኸ ጠማጥም። ቀለም ኣብ መጨረሽታ ጥራይ ከምዚ ዝገብሮ። ቀለም፣ ቀለም። ብከምዚ ዝፅሕፎ ወይ ድማ ትኽ ትኽ ከብሎ እውን ይኽእል እየ። እቲ ሚም ብዙሕ ሽግር የብሉን። ከም ሓርፍ ቀሊል እዩ ኣብ ኣሌፍ ባታ። ኣብዚ ኸ ልሑም ኣብ መጨረሽታ መፅዩ ከም ዘሎ ወሪዱ። ሙደርስ ኣብዚ ሚም ኣብ መጀመርያ እዚ የብሉን። ሙደርስ። ሚም፣ ዳል፣ መክተብ፣ መቅዓድ። እዚ ሕጂ እቲ ሕሩፍ ከመይ ገይረ ከም ዝፅሕፎ ዝነግረኒ። እዚኣ ድማ ኩሉ ሻዕ ከነስተባህለላ እንተ ደኣ ከምዚ ዓይን፣ ርእሲ ናይ ዓይን ኣብ ልዕሊኣ ዘሎ፣ እዚኣ ሃምዘተል ቀጥዕ ትበሃል። ናይ ግድን ኣብ ዝኾነ፣ ወላ ኣብ መጀመርያ ትኹን፣ ወላ ኣብ ማእኸል፣ ወላ ከነድምፃ ኣለና። እቲኣ ካልኣይቲ ግን ሃምዘተል ወስል ትበሃል፣ ኣይትንበብን እያ። غربة وأحلام وسفر وعيون بلل السهر، وقلبي من يوم الفراق يكتب ويمحي في سطر. غربة وأحلام وسفر وعيون بللها السهر، وقلبي من يوم الفراق يكتب ويمحي في سطر. اللي تركتوني أغيب مالي سوى حزني حبيب، يلي تركتوني أغيب مالي سوى حزني حبيب، وذكريات عشتها منقوشة وسط الصدر، وذكريات عشتها منقوشة وسط الصدر. راحي تمر دروبكم طفل ولا لقلوب. يكبر بها الغربة كثير يا أيام الصبر.